ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ንመትለኹም ብዘይ መድሓኒት ንነዊሕ ደቃይቕ ደው ተብልሉ ንነዊሕ ደቃይቕ ከየፍሰስኩም ትፀንሕሉ ሜላታት ክሕብረልኩም እየ። ካብዚ ብተወሳኺ ድማ ሓደ ደቂ ተባዕትዮ ዘለኩም ዝተጋገየ ኣረዳድኣ ክንርኢና ብፍላይ ኣብ ዝተፈላለዩ መደባተይ ግብረ ሕቡእ ወይ ድማ ሴጋ ንመትሎ ዝቐትል ቀልጢፍኩም ንኽተፍስሱ ዝገብር መትሎኹም እውን ድሕሪ ግዘ ደው ንኸይብል ዝገብር ሕማቕ ልምዲ ከም ዝኾነ ሓቢረልኩም ነይረ። ኮይኑ ግና ኣብ ዝተፈላለዩ ዝተጋገዩ ፅሑፋት ዝተጋገዩ መፅናዕትታት ርኢኹም ግብረ ሕቡእ ወይ ድማ ሴጋ ንጥዕና ጠቃሚ ከም ዝኾነ ርኢና ኢና። ዝተጋገየ ኢንፎርሜሽን ትህበና ዘለኻ ብምባል እስካብ ሕዚ ካብዚ ልምዲ እዚ ክትወፁ ዘይሞከርኩም ሰባት ኣለኹም። ብዛዕባ እዚ እውን ክነልዕል ኢና። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካኣን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳር ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ንሪኦ ግብረ ሕቡእ ወይ ድማ ሴጋ ቀልጢፍኩም ንኽተፍስሱ ዝገብር መትለኹም ድሕሪ ግዘ ደው ንኸይብል ዝገብር ሕማቕ ልምዲ እዩ። ካብዚ ብተወሳኺ ኮንፊደንስኩም መሊኡ ንኽጠፍእ ብምግባር ርእሰ ምትእምማን ዘይብልኩም ኣብ ቅድሚ ሰብ ዝኾነ ስራሕ ክትሰርሑ ዘይትኽእሉ ሰባት ንኽትኮኑ ዝገብር ሓደገኛ ልምዲ እዩ። ካብዚ ብተወሳኺ ኣብ መትሎ ከባቢ ዝርከቡ ብለድ ቨዝላት እውን ብምጉዳእ ከቢድ ናይ ጥዕና ፀገም ከብፅሐልኩም ዝኽእል እዩ። ስለዝኾነ ኣብ ዝተፈላለዩ ፅሑፋት መፅናዕትታት ዝረኣኹሞ ናይ ግብረ ሕቡእ ወይ ድማ ሴጋ ጥቕሚ ፈፂሙ ካብ ሓቂ ዝረሓቐ ከም ዝኾነ ክትፈልጡ ኣለኩም። ግብረ ሕቡእ ወይ ድማ ሴጋ ጥንኩር ጎኒ ዝበሃል ነገር የብሉን። እዚ ዝሕብረልኩም ዘለኹ ጉድኣት እውን እቲ ሓቂ ከም ዝኾነ ዝተጋገየ ኢንፎርሜሽን ከም ዘይኮነ ክትፈልጡ ኣለኩም። ኣብ ዝተፈላለዩ መደባተይ ካብ ዝወልፍ እዚ ብኸመይ ክትወፁ ከም ትኽእሉ ሓቢረልኩም እየ። ኣቲኹም ረኣይዎ። ነዚ ኢለ ናብቲ ቀፃሊ መደበይ ከኣቱ ሓደ ወዲ መትሎ ደው ዘይምባል ፀገም እንተሃልይዎ ቀልጢፉ ናይ ምፍሳስ ፀገም እውን እንተሃልይዎ ብኸመይ ብዘይ መድሓኒት ከመሓሾ ይኽእል ዝብል ነገር ክንርኢና ፈለማ በቲ መልዐሊ ምክንያታት ክንጅምር። እቲ ቀዳማይ ብፍላይ ናብ ምትለኹም እኹል በዝሒ ደም ዘይበፅሕ እንተኮይኑን ናይ ግብረ ሕቡእ ወይ ድማ ሴጋ ወልፊ እንተሃሊኩምን እዚ ፀገም ከጋጥመኩም ይኽእል። እዞም ናብ መትሎና ደም ንኽበፅሕ ዝገብሩ ብለድ ቨዝላት ንኽጎድኡ ስለ ዝገብር ደም ናይ ምብፃሕ ዕድሉ ይቕንስ። ስለዝኾነ እቲ ቀዳማይ መልዐሊ ምክንያት እንታይ እዩ? ናብ መትሎ እኹል ደም እንተዘይበፅሑን ግብረ ሕቡእ ወይ ድማ ሴጋ ልምዲ እንተሃሊኩምን እዩ። ኣብ መበል ካልኣይ ንሪኦ መልዐሊ ምክንያት ድማ ናይ ፆታዊ ርክብ ኤክስፔሪንስ ዘይብልኩም እንተኮይንኩም እዩ። ቀልጢፍካ ናይ ምፍሳስ መትሎ ደው ዘይምባል ፀገም እውን ከጋጥመኩም ይኽእል እዩ። ኣብ መበል ሳልሳይ ንሪኦ መልዐሊ ምክንያት ድማ ስትረስ እዩ። ስትረስ ወይ ድማ ጭንቀት ንብሎ ናይ ሰውነትና ፊዚዮሎጂ ሙሉእ ንሙሉእ ከዛብዖ ይኽእል እዩ። እዚ ድማ መትሎ ደው ዘይምባል ፀገምን ወይ ድማ ቀልጢፍካ ናይ ምፍሳስ ፀገም እውን ከስዕበልኩም ይኽእል። ኣብ መበል ራብዓይ ንሪኦ መልዐሊ ምክንያት ድማ ናይ ዳይት ቼንጅ ወይ ድማ ኣመጋግባ ምቅይያር እዩ። ፋት ዝበዝሖም ምግብታት ዝበልዑ ሰባት ምስ እዚ ተታሒዙ ናይ ሰውነት ምውሳኽ ከጋጥሞም ይኽእል። ኣብዚ ግዜ ድማ ተታሒዞም ዝመፁ ናይ ጥዕና ፀገማት ክመፁ ይኽእሉ። እዚኦም ድማ መትሎ ደው ዘይምባል ፀገምን ቀልጢፍካ ናይ ምውዳእ ናይ ምፍሳስ ፀገምን ከስዕብልኩም ይኽእሉ እዮም። ኣብ መበል ሓምሻይ ንሪኦ መልዐሊ ምክንያት ድማ ሜንታል ሄልዝ እዩ። ብፍላይ ዲፕሬሽን ንብሎ ፀገም ቴምፖራሪ ዝኾነ ወይ ድማ ንግዚኡ ዝፀንሕ ናይ መትሎ ደው ዘይምባልን ቀልጢፍካ ናይ ምፍሳስ ፀገምን ከስዕበልኩም ይኽእል እዩ። ኣብ መበል ሻድሻይን ናይ መወዳእታ ንሪኦ መልዐሊ ምክንያት ድማ ተደጋጋሚ ወይ ድማ ተወሳኺ ሕማማት እንተሃሊኩም እዩ። ንኣብነት ሕማም ሽኮርያ እንተሃሊኩም፣ ፀቕጢ ደም እንተሃሊኩም ቀልጢፍካ ናይ ምፍሳስን መትሎ ደው ዘይምባል ፀገምን ከቃልዕኹም ይኽእሉ እዮም። ስለዝኾነ ነዞም 6 መልዐልቲ ምክንያታት በዚ መንገዲ ምስ ረኣና ከመይ ጌርና ክንፈትሖም ክነመሓሾም ንኽእል ዝብል ሓሳብ እውን ማለት እውን ብዘይ መድሓኒት ከመይ ጌርና ክነመሓሽ ከም ንኽእል ክንፈትሖ ከም ንኽእል ክንርኢ። ብፍላይ
بفلاي 4 أقدست حسابات كالعلية اتقدامي نريو مفتح ميلا فروتن فيجيتابلن أبزيحخا مبلعيو فرافرتات قوصلا مصلي أبزيحخا مبلع نزيز أقم نمفتح بلوز ميلايو إذن ولا كالتفكا ناي مفساس متلو دوزين بالس أقم انتزي حاليكم ون نايتوتا وركب سمعتكم نخوصخ زحقزو يوم فروتن فيجيتابلن بفلاي بفيتامين B12 زبالو ريتش زخونو مقبتات أبزيحكم تبلعون تقوينكم زبالة يمرز كابزبتو ساخي إلارجينين نبلو إلمنت زلو مقبتات مبلع زبالة يمرز أزي إلارجينين نبلو بلد فلو نعمتلونا خبابي ببزحي نكهلو زقبر إلمنت يو سلازخوناون فروتن فيجيتابلن ون أبزيحكم ناي مبلع لمدي كهلوكم يقبا اتقدامي بلوز مفتحي ميلا سلازخونا عم بالكالأي نريو نزيز أقم مفتحي زخونلكم ميلا دما فات ويدما بروسس دزخون مقبتات كتقوارصو لكم مسبحي زلوم مقبتات تتحيزم زمسو سقامات انتايوم حمام شكور رقودي ساقط دم كسعبلكم يخيلو يوم ازوم حمامات انتحاليكم دما اب تستوستيرون هرمون ساقطي بمحدار كالتفكا ناي مفساسن متلو دوزي مبال سقامون يسعبلكم يو فات ويدما سبحي زبازحهم كمون بروسس دزخون مقبتات كتبلعو يبلكمن مليئهم كتقوارصو لكم عم بل سالساي نريو نزيز أقم مفتحي زخونكم ميلا دما اكسرسايز مسرحيو سبورتاوي منقصاصات جدن كتشرحو لكم نزيز أقم بلعل متن كتمحشو كتفتحو سلازي حقزيو نناي متلو دوزي مبال ويدما قلتفكا ناي مفساس أقم زسرحو اكسرسايزات اللو نشدشت سمونات زسرحو يوم ازيوم دما كيجل اكسرسايز ويدما pelvic floor exercise زبهالو يوم نزوم اكسرسايز سيرش بمقبار نتوم ستيبتات بزقبا بمسرح نشدشت سمونات زاكل كتسرحو ملوكم قلتفكا ناي مفساس أقمن متلو دوزي مبال أقمن مليوم كتفؤو زخلو بلوز اكسرسايزات سلازخونو نزوم اكسرسايزات نشدشت سمونات بمسرح نزيز أقمكم كتفتحو تخليخم عم بل ربعين ناي موداتا نريو نقلتفكا ناي مفساس أقمن متلو دوزي مبال أقمن كم ون كالوت تتحزدي ناي صوتاو ركب أقماتكم نمفتح زحقزكم بلوز ميلادما بانانا مبلعيو سبيشالي صوتاو ركب قدم مفصابكم قدمي حد ساعتن فرقان بانانا مبلع كم ون معالتاوي مبلع بلعل متن تقمي زهبن نزيز أقم نمفتحن زحقزكم يو مخنياتو انتايو بلعل متن نايدم مزوار نخوصخ سلازقبر بانانا ون كتبلعو لكم بلوز مفتحي سلازخونا نزوم 4 مفتحي ميلاتات بفلاي متلو دوزي مبال صقمن قلتفكا ناي مفساس صقم زلكم دق تبعتيو تطايمكم بلوز عقباي صوتاو ركب نكتحلفو كحبرلكم يدلي نزيله ناي لمعنت مدبي بز كزازم كم ناي لمعنت مدبي زخونه حدش نجر كم زحاسكم تسفا يقبر نزي channel حدش تزخونكم سبسكرايب بمقبارن نتا ناي دول ملكت حنت شعب من كان كتتبابعنان صدراخ تكونونان بخبري نحتت مدبنا نابزحات سبات بصحو بزحات حواتنا تمهرتي نخوصدلو لايك شير مقباركم يترسعو حساب ريتوخم نچانلنان نمدبنان نمعباي سلزحجزنا حساب ريتوخم بكومنت بصحنا بخالي مدب بخالي حساب سكام نرخب سلام انت عنا نخلاتنا يعني لي